سلام بيتسب تاريخنا زجمر أبناء أوروبلان معرفة حانتنا جمرك سرحتنيا سلسنا بيررا سرحتنيا تات أبتي تعوض طلعوا علانا وسدتني رئة لنا شمنون جيتا سيتين ديفياران جسميني بحالا أبزي دما ديفيان أبتسرح بخمي خمزة أعتوت نرأينا أيو ديفيان فعت تمهارت زنبرتن أبريد بحال بوتا إيات نبر نيرا أبتو بوتا ولا ناي بلين معرفي هالو دا أمبر ولا حدا جنز عرفاي نبرن ناي ديفيا حلما دما أبتو بوتا أير معرفن ناي بايلت سرحتنيا مخانن ينيرو ناي ديفيا سدراون وعلم حلما كم تساقع سلا زعمنو نيت مهرت زخون كابانك لقا حوز أم نبرو كما قات أم خوين جن ديفيا بايلت كتخوناي كالتن شعو ديفيا نيسدرا من قار سلا دسي بلا أبتو بايلت معرفي سريت تقصر سدراون إسكع حج بايلت مخانا أيام زفلتو حزوون ديفيا ناي تمهرت عدا أنا خفلت إياه بمغصالون سيلا جيتا سيتي إلا لينا جيتان سبعين كاملينات سدراز تولدو ولا يخونو سيكشن تبهال ريستورانت نبرم جن كعا بيناي سوي تحوات مخنيات زرخبوا جنزوي قنس بقون جنزب نمركاب سدران مخالن أساسايت خوينا نمسرح توسن المحج ميسكانر سلز نبرتون نتسرح نمركاب بزحاية أقدمان شعون سبعة سيتي إيتا أوروبلان من قد مسكفلا تمليسهم ريستورانت كم زخفتو نقرمو بمغصالون سيلا جسمان يرئينا سيدرا أسل تفاتحون مس أبو حقوا آيات نبر شعون عبايت مسمساتون سيدرا جنزب كم زي ولوم تجنزب شعو جنزب نمركابون نايب على نقدي تفتنمو إيتي تسرح سرح جنك خون اللايك أعلن شعون حدثب عبتنا بررا من قد أساسايت كتخوني نقرمو عزيات بغت سلز نبرتون عبت سرح تقصر ناي كوهر بررا من قد بعالوانا في جوالي أي بحال عبد حزو ساعات دما نيتن سلسة أقوالات إتا مرمارت عبنا ورق خوان تركم زو على مرمارات قبرلن إتن أقوالاتون مينم كم زي فلت أي زربا إتا مرمارتون تقبلا إذا مقبارن من تايد ليه كنت بلنمو شعوون تاريخنا كد مشدش تورحي ملسنا جيتا إيدا أن مخفال سلزنا برا ما هيا أما عاز كم زخفلان نيدي فياتا حتى شعو أبتغن دما كوهن معرف بلنا بعدام إتاو زينا يوصي جيتا جن نايسو حيل من محيدار ميتال ما هايو أكاب علتاو نگر كم زوصيري زاربا أبسرحنا هالوتون حادا بايلت نجيتا كجن جنوالا يمزا جيتا جن قدس أتخفعلو من عايزي صرحو ما هيا ولا يغني عدا أمبر ناي معالتاو أبل جن كرخ بايخ إلايين هوتنون بزي شقري بلاشو كل سرحتنيا ما هيا يركب سلزنا برا جسمن مسارحتان من حقاز جنزب تهبا جيتا جن بيت خونتات تسلعتوا لاجيفانسي زتبهال ناي بررا سرحتنيا ما هيو أم عاز كم زرخبو تحطو لاجيفانسون عب معرفة أوروبلان كل جزية سلا زقاتم عبنا 11 وقت تمساسال نجر كم زقاتمو من كل سبون ما هيو كم زي رخبني ردعا عب تبررا نهلوون جيتا نيرا جيفانسي سايك تقربور لمسكادات هيو تحاليفو ترخبو شعنو محازتات سوعنمو إيتري ساعرين كغمتو أيوسنا فيديان جاسمان ولا تفرحا جيتا جن نيسب أو نتكبلا إتريسا كعريو تسمع معن جيتا لبوك تتعانو كدان مسخفتتو عينتا بسنبادي فاتتو إتسب أو سومنو تزتلت أفورك نبرو ثلاثتين نإتريسا نبسرحتن يخف لقوتي تانيئتو أمو شعو جسمن إيتو ورق وسيلن نبرأن كعريا حساباتك كافلن جيتا جن سرق سلزي حقوسان بيت مأسرتون كأت سلزي دليتن حراي كتب لناي كآلتن شعوون إتريسان ورقن نابت جمرك يركبو بذوون جاي فيرز بحال نايتو جمرك حلافي إلا لينا شعون جيفيان مسرعيا في الشخي بلمو جيفيان جسمن كم زنقرتا مستودي عبنا قرشات كواتس او تراخيبهم يقرارب ايام نيروم بدحريو جن تراخيبهم يفلتون شعو جاي فيرنا بديفياي مصمو قطر تليفونا يقبلا أبز مأخل نابتنا يسو حيل محدارا جيتا انت دولالو تليفونا كالعلاي كألن أو قمرس استرخب حبريتاون ناو البورش بكونترول زخيط زنبارا ورقي 10 كيلوغرام كم زنبارا يفلت بزم هنياتون نايت زخيط زنبارا ورقي نايت قمرك سرحتنيا تات نقوحات يخونمو سلستين أقوالاتنا بغزا مستملساون ناي نبرأن خونتات التحساسة بخوينو نرئي ألنا جاسمنون بغزا خرايت شجر ناي ديفا بأون
ዘለዎ ዕዳ ንምኽፋል ወትረክ ሹምሻጥ ነበሮ ጌታን ሰብኣያን እውን ኣብ ዓብዪ ጭንቀት ይኣቱ ናይ ጀምሰን ኣቦ ሓጓ እውን ካብ ትውልድ ናብ ትውልድ ዝሓልፍ ዝነበረ ክባር ቀለበት ንዓኣ ይህባሞ ጓል እውን ንስድራኣ ከይተዛረበት እቲ ቀለበት ክራይ ገዛ ንምኽፋል ትሸጦ ጌታ ናብ ዕደጋ ምስ ወፀት ናይ ቀደም መሓዛኣ ሱዳ ትረኽባሞ ሽዑ እውን ስእለ ሚታል ተሓታ ሚታል ንሱዳ ክብል ሰበይቲ ፈቲሑ ነበረ ግን ከዓ ሱዳ ሚታል ንዓኣ ከም ዘየዛረባ ትነግራ ሽዑ እውን ብዜና ቪድዮ ዋልያ መንገዲ ፕሌን ኣይኸሰረን ብምባል ይኽሕድ ሽዑ ጌታ ንሚታል ረኺባ ትዛረቦ ትጅምር እሱ እውን ዋላ እኳ ብቴክኒክ ተዘይኸሰሩ ዋላ ሓደ ሰብ ግን መሃይኡ ከም ዘይረክብ ይነግራ ጌታ እውን ስለ ፒኤፍ ገንዘብ ብጣዕሚ ተሓዝን ሽዑ ጌታ ንክልቲአን መሓዝታ ብምጽዋዕ መሃየአን ስለ ዘይረኸባ ካብቲ ትካል ንብረት ንምዝረፍ ይውስና ሽዑ ዘረፋ ምስ ጀመራ ንምንታይ ኢለን ምስ ሓተትኣ እቲ ሓቂ ኩሉ ትነግረን ብእውን እተን ክልተ መሓዛኣ ቅድሚ ሕዚ እቲ ወርቂ ብዘይምውሳደን ክናስሓ ይጀምራ ሽዑ ጌታ እቲ ዝሞተ ሰብኣይ ምስ መን ይሰርሕ ከም ዝነበረ ንምፅራይ ትውስን ጀስመን እውን ናይቲ ሰብኣይ ቴሌፎን ከም ዘትረፈቶ ትነግረን እሞ ናብቲ መወዳእታ ግዜ ዝተደወለ ቁፅሪ ምስ ደወላ እቲ ቴሌፎን ሚታል ይቕበሎ ካብቲ ሰብኣይ ድሕሪት እውን ሚታል ከም ዘሎ ይግንዘባ ሽዑ ንሚታል ይረኽቦ እሞ ኣብቲ ስራሕ ክንሳተፍ እንደለ ኣለና ናበላ ከፈራርሖ ይጅምራ ሽዑ ሚታል ሕራይ ይብለን እሞ ናብ ኣልብሩች ብኮንትሮ ዘሕልፍ ናይ ወርቂ መኽዝን ንክቕበልዎን ናይ ሓደ ኣድራሻ ይልእኸለን ሽዑ እቲ ወርቂ ይህበን እሞ እኹል ሓበሬታ ስለ ዘለዎ ካኻ ድማ ንኸይፍትና የጠንቅቐን ሽዑ እቲ ወርቂ ብኸመይ ከም ዘሕልፋና ተመያየጣ ጌታ እውን ቸኮለት ናበልዐት ሓደ ሓሳብ ይመጻላ ናብ ናይ ሽቋር ሰራሕተኛ ይኸዳ እሞ እቲ ወርቂ ኣቕሊጡ ብቸኮለት መልክዕ ንክሰርሐለን ይዛረብኦ ብእውን ብናይ ኸረሜላ ወረቐት ይዕሽጎ እሞ እቲ ወርቂ እውን ብዝተሳኽዕ መንገዲ ይሕልፍኦ ሽዑ ብዙሕ ገንዘብ ይረኽባ እሞ ኣብቲ ስራሕ ቀወምቲ ንምዃን ይውስና ህይወተን እውን ብእልክዕ ይመሓየሽ እሞ ጀስመን እውን እቲ ዝሸጠቶ ቀለበት ተመሊሳ ትገዝኦ ጌታ እውን ናይ ሬስቶራንት ሕልማ እናቐረበ ምዃኑ ይረኣያ ጀስመን እውን ኢታ ኣብ ሽግር ዘላ መሳርሕታ ገንዘብ ናወሰደት ትሕግዛ ኮማል ትበሃል ሓንቲ ናይ ጉጅለአን ኣባል እውን ናይተን ኣጓላት ሃንደበታዊ ሃፍቲ የጠራጥራ እሞ ሓደ መዓልቲ እውን ናይቲ ጉምሩክ ሓላፊት ፍተሻ ጠጠው ተብለን እሞ ሽዑ እውን ጀስመን ንጃፈር ትጽውዖ እሞ እሱ እውን ብሰላም ንክሓልፋ ይሕግዘን ድሓር እውን ጀስመን ብናይ ጀቨር ነገር ቪድያ ትሕጭጨላ ድብያ እውን ሚስቱ ወዲ ንድራር ትወፅእ እሞ ሽዑ እውን ብጣዕሚ ይቀራረቡ ናብቲ ናይ ሕዚ ምስ ተመለስና ድማ ኢታ ናይ ፍተሻ ሓላፊት ናይ ጀስመን ቴሌፎን ምስ ፈተሸት ናይ ፓርቲ ስእሊ ትረክብ እሞ ነዚ ኩሉ ደስታ እውን እቲ ገንዘብ ካበይ ከም ዘምፅኣቶ ተሓታ ጅብያ ኣብ ናይ ጀስመን ደደት ሰኺራ ዓብዪ ፓምፓይን ሒዛ ምስ ኮማ ዝተጋጨወኦ ዝሓለፈ ታሪኽ ንሪኢ ኣለና ኮማ ከም ዝጠርጠረተን እውን ካብ ገጻ ንግንዘብ ኣብቲ መዓልቲ እውን ነታ ሓላፊት ኣብ ፕሌን ወርቂ ይሓልፍ ከም ዘሎ መልእኽቲ ይበፅሓ ብእውን ሽመን እውን መዝግባ ንጃፈር ትዛረቦ ቀፂለን እውን ናብቲ ናይ መጀመርታ ማእሰርቲ ትርኢት ይመልሰና እሞ ኢቲ ወና ሓላፊ እውን እኹል ሓበሬታ ስለ ዘይሓዘ ብነፃ ንክፈትሓ ይዛረባ እሞ ተዘይኮይኑ ድማ ኣብ ልዕሊኦም ካልእ ሽግር ከም ዝኣቱ ይዛረባ እታ ሓላፊት ሰበይቲ ግን ብሕርቃን ናይ ጌታ ቦርሳ ምስ ፈተሸት ናይ ቸኮሌት ሳንዱቕ ትረክብ ሽዑ ወርቂ ስለ ዝመሰላ ከይተሓይኮ ትፍትን እሞ ኖርማል ቸኮሌት ኮይኑ ምስ ረኸበቶ ኣዝያ እተሓርቕ ብእውን ንክትፈትሐን ትግደድ ከምዚ ዝኾነ እውን ቅድሚ 6 ሰዓታት እቲ ፕሌን ናብ ጉምሩክ ፍተሻ ስለ ዝነበረ ክጽበዩን ስለ ዘይኽእሉ ንዲብያ እውን ነጊርዋ ስለ ዝነበረ እቲ ወርቂ እውን ካብ ቦርሰአን ብምውፃእ ኣብቲ ፕሌን ካቢነ ይሓበኦ ብእውን ድማ እቲ ኦፊሰር ትስእኖ ሕጂ ግን እቲ ወርቂ ዋላ ይተሓባእዳ እምበር እቲ ወርቂ ግን ምስታ ፕሌን ይበርር ሽዑ ናብ ገዛአን ሰኺረን እናተመለሳ እውን ጀስመን እውን ካብ ኮማ ወፃኢ ካልእ ክዛረባ ይኽእልን ኢላ ትነግረን እሞ ሽዑ ጭቕጭቕና ባእሲ የምርሕኦ ጌታ እውን ካብቲ ማኪና ተውርደን ድሓር እውን ናይ ድብያ ሓዋ ንሓፍቲ ናይ ፅሬት ጋውን ተኸዲና ምስ ረኸባ ኣዝዩ ይስንብድ እሳ እውን እቲ ሓቂ ትነግሮ እሞ እሱ እውን ይርዳኣ ሓደ መዓልቲ እውን ወርቂ ካብቲ ፕሌኖም ከም ዝወደቐ ዜና ይወፅእ ሽዑ ጌታ ትስንብድ እሞ ሰብኣያ ግን ሓበሬታ ስለ ዘይብሎም ከፃናንዓ ይጅምር ሽዑ ጅብያ ነታ መርማሪት እቲ ሓበሬታ ሓቂ ክእዩ ምስ በላ እሳ እውን ተቐቢላ ምንም ክንገብር ኣይንኽእልን
ሕጂ ኣምሊጠን እየን ትብሎሞ ጃቬር እውን ንጅብያ ይረኽባ ብወገኑ ስለ ዝሓረቐ እውን ከዛርባ ከም ዘይደሊ ይነግራ ሽዑ እውን ናይ ጀስመን ኣቦሓጓ ይመውት እሞ ኣዝያ ተሓዝን ጊታን ድቪያን ግን ኣብ ጎና ኮይነን የጸናንዓኣ ሽዑ እውን ጅብያ ዋልያ ካብ ሃገር ከም ዝወፀን እቶም ሰራሕተኛታት ዋላ ሓደ ሰብ መሃየ ከም ዘይረክብ ዜና ይወፅእ ሽዑ ኮማል ናብ ሰለስቲአን ብምኻድ እውን ከም ባዕላ ትርእየን ከም ዝነበረትን እዚ ኩሉ ነገር ንሃለወ ከም ዘይሰምዐስ ምስ ተዛረበተን ኢሳ ከም ዘይሓሰወት ይርድኣ ድሕሪ ብዙሕ ምሕሳብ ድማ ዘይጠቆመተን ናይ ሚካል ሰበይቱ ሱዳ ምዃና ይጠራጠራሞ ንሱዳ ምስ ሓዝኣ እውን ሚታል ንኻልኢት ናይ ወፃኢ ዓዲ ጓል ኢሉ ስለ ዝገደፋ ነቲ ትካል ከም ዝሓበረት ትዛረብ ብእውን እቲ ወርቂ ናይ ዋልያ ምዃኑ ተዛሪባ ብሕገወጥ መንገዲ ብምዝውዋርን እቲ ሃፍቲ ካብ ዓዲ ንክወፅእን ንኸምልጥ ከም ዝሓገዞን ትነግረን ኣብቲ ዝቐፅል እውን ናይ ጓል መርዓ ከም ዘሎ ትሕብረን እሞ እተን ኣጓላት እውን ገንዘበን ንምርካብ እቲ ወርቂ ካብ ዋልያ ንምስራቕ ይውስና ብፅባሕቲ እውን ድሕሪ ብዙሕ ክትትል ኣብ ቡርጅ ዝበሃል ሆቴል ከም ዘሎ ሓበሬታ ይበፅሐን እሞ ኣብ ደገ እውን በእቲ ዝሰርሓሉ ዝነበራ ናይ ወርቂ ኣለዋውጣ ብፀልም ሻንጣና ተዘዋወሩ ይርአ ሽዑ እውን ጉቦ ከፊለን ናብቲ ሆቴል ይሕወሳ ሽዑ እቲ ሆቴል ብናይ ሓለዋ ካሜራ ዝተኸበበ ስለ ዝነበረ ጁልያ ናብ ሓዋ ብምድዋል ነቲ ካሜራ ንኸጥፍኦ ትዛረቦ ናብቲ ቦታ ብምእታው እውን ናይ ግድን ናይ ሓንቲ ፅሬት ሰራሕተኛ ካርዲ ከም ዘድልየን እውን ጁልያ ትሕብረን በዚ ተስማዕምዐን እውን ሰለስቲአን ንሚካል ይረኽብኦ እሞ ብኡ ምኽንያት ዋልያ ከም ዝኸበረ ይዛረብኦ እቲ ካርቢ ተህብዎን እውን ካብቲ ወርቂ 50% ንዕኡ ከም ዝህቦ ይረዳድኡ ኣብቲ ናይ ዋልያ ጓል መርዓ ካልእተን ኣባላት ኮይነን እንተኣትዋ ጀስመን ድማ ምስ ሓደ ወዲ ተዳቢላ ተኣትሞ ሽዑ ጀስመን ሓዋ ነቲ ኸሜራ ምስ ኣጥፍኦ እቲ ካርዲ ብምሓዝ ይኣትዋ ሽዑ ዘይተጸበአ ነገር ግን እቶም ሻንጣ ጥርሖም እዮም ነይሮም ሽዑ ናይ ዋልያ ጓሉ ምስ መጻት እውን እተን ኣጓላት የምልጣሞ ተስፋ ቆሪፀን ናብ ገዛአን ክምለሳ ምስ በላ እውን ጀስመን ካብቲ ገዛ ታብሌት ከም ዝሰረቐት ትነግረን እቲ ታብሌት እውን ሚስቲ ወርቂ ናብ ሓደ ከተማ ናበረረ ምዃኑ የርእየን እሞ ነቲ ፕሌን ንምጥላፍ ይውስና ናይቲ ፕሌን ሰራሕተኛታት ኣብ ሓደ ገዛ ምስ ቆለፋ እውን በተን ሰራሕተኛ ምትክእ እውን ኣብቲ ጀት ንባዕለን ሰራሕተኛ ይኾና ነቶም ተጓዓዝቲ ኩሎም እውን መድሓንቲ የስትኦም እሞ ናይ ዋልያ ጓል ግን እቲ ዝሃብኣ ዝስተይ ብዘይምስታይ ካልእ ከም ዘምፅኣላ ተሰላችወን ኣብ መወዳእታ ድማ ብጀካ እታ ጓል ኩሉ ሰብ ይድቅስ እሞ እቲ ወርቂ እውን ኣብ ናይ ዋልያ ሻንጣ ይረኽብኦ ሽዑ እውን ናይ ዋልያ ጓሉ መፂኣ ምስ ረኣየተን ነቲ ብመድሓኒት ዝደቀሳ ኣቦኣ ንምትስኣን ትፍትን ከይደን ኣስረኣ ድሓር እውን እታ ጓል ነቲ ፓይለት ክተጠንቀቆ ምስ ፈተነት እቲ ፓይለት ድቪኣ ይሕዛቶ ነይራ እቲ ነገር እውን ምስ ጊታ ክጀናጀን ዝነበረ ፓይለት ቀዲማ ረኺባ ዓርሱ ምስ ኣስሓተቶ ንመሓዚኣ ከም ሕልማ ቦታኣ ኣትሒዛታ ነበረት ድቪያ ግን ኣብቲ ዝዓርፈሉ ቦታ ምስ በፅሐት እውን ዋላ ተፈርሐት ነቲ መፅሓፍ ብቕልጡፍ ብምርኣይ እቲ ፕሌን ተዕርፎ ብዝገርም ነገር ድማ እቲ ፕሌን እውን ከም ሕልማ ኣብ ትሪድ ዝበሃል ኣብ ዝዓበየትሉ ቦታ እያ ዓሪፋ ሽዑ እውን ድማ ሕልማ ከም ዘሳኽዐት ትሕጎስ ሰለስቲአን ድማ ንዋልያ ቻው ኢለን ምስ ከዳ ፖላይስን ግምሩክን ምስ ጃቨር ብዝነበረ ስምምዕ ሓበሬታ በፂሕዎም ስለ ዝነበረ ንዋልያ ኣብ ትሕቲ ሕጊ የውዕልዎ በዓል ጊታ ምስ ጃቨር ዝገበርኦ ስምምዕ እቲ ወርቂ ወሲደን ኣብቲ ናይ በረራ ቦታ እናሰርሑ ዝነበሩ ብመሃይኦም ዘይወሰዱ ሰባት ወሲደን የካፍሎ ሚታል እውን ዕጭኡ ሒዙ ናብ ሲዳ ይምለስ ጃቫርን ዲቪያን እውን ርክቦም ይቕፅሉ ታሪኽና እውን ኣብዚ ይወዳእ ፊልምና ዝፈተኹሞ ድማ ንቻናልና ሳብስክራይብን ንቪድዮና ላይክን ምግባር ኣይትረስዑ ኣብ ቀጻሊ ፊልምና እስካዕ ንራኸብ ድማ ደሓን ጽንሑ